سلامتنا ببزلخم يبصحكم زخبركم بتخطاتلتنا نحزينا بخم زحرنا مقدستي معبالتات كم صعب قريبنا لنا أب كبابي زوبا دوب تግራይ ቱንሳ بخبيد برت استسني قدم كم استخاير تقاليصم تمالي أماسيو حد ساعة جميرو أب زوبا دوب تግራይ ቱንሳ استبحال كبابي بخبيد برت استحجز حدشو كم استخاير فلفلات زينا حبيرم إذا خمزلو نحلو جون مديد زمرحو مستراو أخيبا تخايدو وانا أزازي جنبار دوب تግራይ زخونة جنرال يوهانس مديد أماسيو مسا حلفت وفريتي جنبار حبو أخيبا كم زكايده ترقاقي صلوم أب عديس أبا بيت مخري سلام لوت نستبحاله نهي قدم نحي وحات مرحتي استعاها خبلو ججلة أب تግራይ بزعبا كل عيقل يزبلو خنات زتيوم خنات عيناتنا نزبلتي بجنرال سأرقان قبرتن سايز مرح ججلة عزر عربي خوين اللو حزنا يولنام أب الشررينا بحد شمال كعستل على بروباغندا بلسقنا فشلو تباهيلو بزعبا زي زملكت حبريتاونا لنام وانا دايركتور ودبت عن عالم دكتور تيدروس أدحنوم حدشن زحقو سنزينا بالسرات أسمع له بخالقز عزر عربي قال محتت قدمي منستر أبي حمد تاريخ أورومو كاب أكسوم لاليبلا كساب باصح زرقحي كبل قليصوم مريت نأورومو نهلونا قدائي كبلون أبي حمد قليصو بركز بلو ناي تاريخ كتفتات تسمع اللو بقانق أوروميا استخايدك على محتت وانا جبطو حيزنا يولنام كساب مودا تام سايسانيخم كتكاتولو بخبر عدمكم برا كود آفور ساقل تميسادل سرزاد انقل نمتجد أمو آسي همنا وما ورانا رومو قبته أنا مسوات ديميك أبسايتر وراني تر أنا مسوات ديميك أبسايتر قافة جدمو نموني شكا جرانان سينا بسون قهاد كنا كوني بركود آفور ساقلتمي ساقلتي أب تونسا ببرت تستسني خبيد قدم كبستخير تحبيرم تماري أماسيو ساعت حدا باقواتراتي كابيز جمرة خونات تونسا أبستبع لكوابي استخاير خوينو بخبيد برات تستسني كم زنبرون في الفلازين حبيرم أزوج أزي أب منغو هارتات تديف أرم سالسان سلستن 44 خمود ما رأسو حيل سلام تقراي بمبالسو عتو حيل استخاير كم زخونة تحبيرو لهم أتي خونات بمن تجمرة أتي ناي سلام سراويت مخانز قلزنا عفار عتو ناب مغلق أتو زحزو تنخى مستحزز كير زلوج انتاي متسار اللوو كني بلستو كسنايم في الفلازين أزحامنا حبريتا قريبنا لهم اللام بمسرت كابتي كابي استرخب حبريتا اتوق تمالي حدن حسب باقواز رقز مشت كم استولع ايو تحبريتا زقلت سراوي تقراي كاب عدو قدام جميرو بدو وجرات كونكا غونقن تونسان كساب نفارو مقالة عبزول مسمر ببزح زولو كم زخونة زقلت وفلفلات حبريتا بفلايد ما احدوتات تديف ارم سلاسان سلستن 44 زنك اساقسو لكابتات مخانو قلي صميم حيل سلام تقراي نابتي كابي بزكايد ومنقص قاصدما أب منقو هلتيوم حيلتا تخزي كم استولع ايو تكاب استرخب حبريتا ملاخيتو ظلام اتي خونات بمن تجمرة زبل نصور حبريتا توسخم صريع زدليو كوانتو خونه اتي وق بحيلتا سلام تقراي كم استولعن يخون مبرح وحد خونات جميرو زبل اجندا نمهاب تحاسيبو كم زنبرة قال حبريتات يقلصيوم قال اكلات دما وقا يتخايدن كبلو يقلص اللهم انتو خونه اب منقو خلتا تقار حيلتات نحازير ساعتات بخبير برتسسني خونات تخايدو منبارو برايمار رقاقيس اللهم بتماسالون بجون مديد استمرح أخيبا أب كتما مخوني كم استخايدة في الفلازين حبيرهم علوم بوانا أزازي اتي سفيح كفال تقراي شفن جنبار دبوز خونة جون مديد استمرح مشتراو أخيبا تمالي حدن حاسة أماسيو 3 ساعات حلفتي وفري زلوو نهمرر حاسراوت أخيبا كم استخايدة في الفلازين حبيرهم علوم اتي أب مخوني استخايدة استبهال أخيبا أبزي زوبانا زلو تلاوات بوليتيكا وخونتات كابزو خونة أوان العلي استراتيكاوي وسانتاتن جبراوي سقومتاتن زحتت كم زخونن تاريخاوي محزنات حبرا وربحاتات مسارات بمقبار نقدميت زوسر سقومتات نسلامن مرقان نسيزوبا وسنتي مخانم دما أبتي أخيبا كابستل على حسابات مخانميو زيتا قلسام رؤسو حيل سلام تقراي مخانو زقلس ناي تقراي حيلي قدمي سومن أبزوصو مقلسي ستا تقراي نمحلاو ناب كتما مغلن مئتاو دلو مخانو مقلاسو يذكريم اتي حزي عب تونسا تولي عزول لقجت دما ازي مقوهر زي زولدو مخانو يقلس علوم أب حرام ريزلو عطوقات حالتا سلام تقراي ناب عدوم كملسو ناب زنبرم عبيات عيوتات كاتو نحدو رحيس ان حساوعيت كاب مقلة كمستقبر الذكر خوينو كساب حزي كابتم عطوقاتنا مقلة بزعبا زاتي أكل اللو ديلن تسمع حبريتا يلنيوم إذا خمزين نهالو بشمدليت لوتي أب عديس أبا زركبو ناي قدم نحو واحد مرحتي هزوز استوها الأخيبا كم زكايرو تقاليسوم جنرال ساركان قبرتن سايز مرحو اتي قجل سلام اللوتن أب زكايدو ناي بيت مغر أخيبا أب تقراي زول لعخونات ايناتنان إلوم اتي بيت مغري أبزا كايرو على زغونات زينا يتقارو آيخونا نيبل جنرال ساركان أبتي أخيبا ترخيبو إسياس وكيل خالوت هاقراتيو جندما أبتي قراي خونات كايدو زدالي كبليو جنرال ساركان قبرتن ساي قليسو ظلام اتي أبتي قراي كايد زحسب زولونا يوكلنا وقيو زبالا جنرال ساركان نتقارو آيو كلين كبل دما أبتي أخيبا تسميعوم
ናብቲ ቀጻል ዘሎ ዛዕባ ተሰጋጊርና ኣለና ታሪክ ኦሮሞ ካብ አክሱም ላሊበላ ክሳብ ባጽዕ ይዝርጋሕ ክብል ቀዳማይ ሚኒስትር አብይ አሕመድ ገሊጹ ቀዳማይ ሚኒስትር ኢትዮጵያ አብይ አሕመድ ብቋንቋ ኦሮምኛ ኣብ ዝሃቦ ሰፊሕ ቃለ መሕተት ንህዝቢ ኦሮሞ ቃልሱ ብዓወት ተዛዚሙ ኣእምሮን መንነቱን ድማ ናጻ ወጽዩ ብምባል ተዛሪቡ እቲ ቀዳማይ ሚኒስትር ኣስሚሩ ከም ዝገለጾ ዘርግሐ ታሪክን ወታደራዊ ግደታት ህዝቢ ኦሮሞ ካብ አክሱም ንግስነት ዛጉዌ ላሊበላ ሓሊፉ ክሳብ ባጽዕ ከባብታት ኤርትራ ዝርጋሕ ከም ዝነበረ ብምግላጽ ንታሪክን ተረኽን ቀርኒ አፍሪካ ብሓድሽ መልክዕ ከቅርቦ ተራእዩ ይኹን እምበር እዚ ብቀዳማይ ሚኒስትር አብይ አሕመድ ዝቀረበ ሓድሽ ተረኽ ብተመራመርቲ ታሪክ ብዲፕሎማስኛታትን ብዘባዊ ተዓዘብትን ንፖለቲካ ስልጣን ንምጽናሕ ንዘባዊ ወታደራዊ ድሌታት ንምስፋሕን ዝተዳለወ ሓድሽ ተረኽ ብምባል ብሰፊሑ ይነቕፍዎ ኣለዉ ቀዳማይ ሚኒስትር አብይ አሕመድ ኣብ መግለጺኡ ናይ ኦሮሞ ቃልሲ ተዛዚሙ እዩ ክብል እዩ ዝገልጽ ዘሎ ህዝቢ ኦሮሞ ስልጣን ብምርካብ ጥራሕ ዘይኮነ ኣእምሮ እውን ናጻ ክገብር ብምኽኣሉ ተዓዊቱ እዩ ድሕሪ ምባል ድሕሪ ሕዚ ንኦሮሞ ብግዴታ ክገዝእ ዝኽእል ሓይሊ ከም ዘይህሉ ድማ ገሊጹ እዩ ኣብቲ ቃለ መሕተት ኣዝዩ ቀልቢ ዝሰሓበ ድማ እቲ ኣብ 16 ክፍለ ዘመን ተስፋሕፊሑ ዝበሃል ህዝቢ ኦሮሞ ምስ ናይ ኤርትራ ትግራይን ኣምሓራን ካልኦት ከባብታትን ኢትዮጵያ ዝተኣሳሰረሉ መንገዲ ምዃኑ ተዓዘብቲ ይገልጹ እዞም ብቀዳማይ ሚኒስትር አብይ አሕመድ ዝቀረቡ ሓሳባት ካብቶም ብኣህጉራውያን ውሽጢ ዓድን ተመራመርቲ ታሪክ ዝቀርቡ ሰነዳት ኣነጻጺሮም ምላሽ ዝህቡ ዘለዉ ሰብ ሞያ ታሪክ እዞም ብቀዳማይ ሚኒስትር አብይ አሕመድ ዝቀርቡ ዘለዉ ሓሳባት ካብቶም ብኣህጉራውያንን ናይ ውሽጢ ዓዲ ተመራመርቲ ታሪክን ዝቀርቡ ሰነዳት ኣነጻጺሮም ምላሽ ዝህቡ ዘለዉ ሰብ ሞያ ታሪክ ዘለዎም ተገራጫውነት የቃልሑ እዮም ዘሎም ቀዳማይ ሚኒስትር ኢትዮጵያ አብይ አሕመድ ኣብዚ ቃለ መሕተቱ ንናይ ህዝቢ ኦሮሞ ታሪክ ምስ ናይ ኤርትራ ትግራይን ኣምሓራን ከምኡ ድማ ካልኦት ክፋላት ኢትዮጵያ ኣተሓሒዙ ክዛረብ ዝተሰምዐ ኮይኑ ኣብቲ ንኦሮሞ ምስ ኤርትራ ኣተሓሒዙ ዝተዛረበሉ ድማ ንኣብነት ኣብ 1499 ሰርጸ ድንግል ንናይ ኦሮሞ ወታደራት መሪሑ ኣብ ምጽዋዕ ኸይዱ ተዋጊኡ ምስ ዝበሃል ዝጠራጠሩ ሰባት ክህሉ ይኽእሉ እዮም ነዚኦም ግና ታሪክ ከንብቡ ጥራሕ እኹል እዩ ክብል እዩ ተዛሪቦም እንተኾነ ግና አብይ አሕመድ ብ1499 ንጉስ ሰርጸ ድንግል ንኦሮሞ መሪሑ ኣብ ባጽዕ ተዋጊኡ ክብል ንዝሃቦ መግለጺ ታሪካዊ ሓቅነት ከም ዘይብሉ ርእቶ ሃብቲ ይገልጸሎም ንጉስ ሰርጸ ድንግል ዝነገሰ ኣብ 1566 ክሳብ 1597 ኣብ 16 ክፍለ ዘመን እምበር ኣብ 1499 ኣይነገሰን ኣብ 1499 ዝነገሰ ንጉስ ናኦድ ከም ዝነበረ ድማ ታሪካዊ መርትዖታት የቕርብሎም ብተወሳኺ ድማ ናይ ኦሮሞ ናይ ሰሜን ምግፋሕ ዝጀመረ ኣብ ማእኸላይ 16 ክፍለ ዘመን ማለት እውን ኣብ 1522 ዓመተ ምህረት ምዃኑ ብኣባ ባህርን ካልኦት ጸሓፍቲ ታሪክን ከም ዝተረጋገጸ ድማ ይሕብሩ ቀዳማይ ሚኒስትር ኢትዮጵያ አብይ አሕመድ ወሲኹ ኣብ 1512 ናይ ባሕረ ነጋሽ ንጉስ ሕዚ ኤርትራ ዝበሃል ዘሎ ንጉስ ዶራ ይበሃል ነይሩ ድሕሪ ምባል ንሱ ኦሮሞ እዩ ነይሩ ብዛዕባ እዚ እውን ዝጠራጠሩ ሰባት እንድሕሪ ደኣ ሃልዮም ኣብ ኤርትራ ውሽጢ ባሮንቱ ዝበሃል ዓብይ ከተማ ኣሎ ስሙ ድማ ባሮንቱ እዩ ዝበሃል ብዛዕባ ቦሮናን ባራንቱን እንታይ ንፈልጥ ባሮንቱ ዝብል ስምኸ ካብ የምጽኦሞ ባሮንቱን ቦሮናን እንታይ ተሓሒዞም ተመራመርቲ ነዚ ታሪክ እዚ ከጽንዕዎ ይግባእ እቲ ስም ግና ኣሎ ድሕሪ ምባል ንባሮንቶ ናይ ኦሮሞ ስም ምዃኑ ዘስምዕ መግለጺ ክህብ ተዓዚብናዮ ኢና ነዚ ምላሽ ዝህቡ ናይ ኤርትራ ተመራመርቲ ታሪክ ከተማ ባሮንቱ ኣብ ዞባ ጋሽባርካ ኤርትራ ዝርከብ ናይ ኩናማን ናህራን ብሄረሰብ መረበት ከም ዝኾነትን ብመሰረት ናይ ኩናማ ታሪካዊ ኣባህላ ድማ እቲ ቦታ ብቋንቋ ኩናማ ቢያራ ማለት ጻዕዳ ማይ ዝበሃል ነይሩ እዚ ስም እዚ ድማ ብቋንቋ ናራ ባሮንቱ ተባሂሉ ዝተተርጎመ እምበር ምስ ናይ ኦሮሞ ባሮንቱ ዝበሃል ዓሊ ዝኾነ ይኹን ስነልሳናዊ ርክብ ከም ዘይብሉ እዮም ዝነግሩ ዘለዉ ቀዳማይ ሚኒስትር አብይ አሕመድ ዘልዕሎ ጉዳይ እዚ ጥራሕ ኣይኮነን ኣብ ኤርትራ ብቋንቋ ኦሮሞ ዝጽውዑ ብዙሓት ቦታታት ኣለዉ ድሕሪ ምባል ንኣብነት ክጠቅስ እንከሎ ድማ ንኣምባሰዩራ ከምኡ ድማ ንኣምባ ደብራ ዝበሃል ቦታታት ክጠቅስ ዝተሰምዐ ኮይኑ ነዞም ቦታታት ድማ ይፈልጦም እየ ብምባል እዚኦም ኣስማቶም ብናይ ኦሮምኛ ቋንቋ ይተጸዊዑ ክሳብ ሕዚ ድማ በዚ ይጽውዑ ኣለዉ ክብል እዩ ተዛሪቡ ቀዳማይ ሚኒስትር አብይ አሕመድ ይኹን እምበር ኣብ ኤርትራ እቲ ዝነውሐ ኣምባ ዝኾነ ኣምባሰዩራ እቲ ኣምባሰዩራ ዝብል ስም ይመርሕ ጥዋፍ የብርህ ብዝብል ኣርስቲ ኣብ ዕላዊ ናይ ኤርትራ ሚኒስትር ዜና ተዘርጊሑ ኣብ ዘሎ ጽሑፍ ኣምባሰዩራ ዝብል ስም ካብ ብኽልተ ቃላት ዝቆመን እቲ እምባ ማለት ጎቦ ማለት ከም ዝኾነን ሶይራ ዝብል ቃል ድማ ካብ ቋንቋ ሰሁ ዝወፀ ልዕል ዝበለ ወይ ድማ በሪኽ ቦታ ዝብል ትርጉም ከም ዘለዎ እዩ ተጠቂሱ ዘሎ ቀዳማይ ሚኒስትር አብይ አሕመድ ግና እዚ ስም እዚ ብቋንቋ ኦሮምኛ ዝተጸውዕ እዩ ክብል ድሕሪ ምግላጽ ኣብቲ ቃለ መሕተት ክዛረብ ተሰሚዑ ቀዳማይ ሚኒስትር አብይ እቲ ናይ አክሱም ንግስነትን ስርዓት ገዳን ኣመሳሲሉ እውን ኣቕሪብዎም እዩ እቲ ኣዘራራቢ ቃለ መሕተት ብዛዕባ እቲ ካብ ቀዳማይ ክፍለ ዘመን ጀሚሩ ዝዓንበበ ናይ አክሱም ታሪክ እውን ኣልዒሉ እዩ ስልጣነ አክሱም ብናይ ባዕሉ ናይ ገጽ ጽሑፋትን ናይ ቅርጻ ቅርጺ ናይ ቅርሺ ስራሕቲ ዝተረጋገጸ ናይ ሰሜን ኢትዮጵያን ኤርትራን ስልጣነ ምዃኑ ይፍለጥ እዮም ነቶም ናይ አክሱም ሓወልታት ምስቲ ኣብ ስርዓት ገዳ ዝጥቀምሉ ናይ ዕንፀይቲ በትሪ ቦኮ ከለቻ ኣተኣሲሩ እዩ ኣቕሪቦም ዘሎም እዚ ናይ አብይ ካብ ኣርኪኦሎጂ ወፃኢ ብፖለቲካዊ ድሌት ጥራሕ ዝቀረበ ምትእስሳር ምዃኑ
ተመራመርቲ ይሕብሩሎም ተመራመርቲ ቀዳማ ሚኒስትር አብይ አሕመድ ነዚ ታሪካዊ ተረኸዚ ኣብዚ ሕዚ እዋን ንምንታይ አልዒልዎ ዝብል ሕቶ የልዕሉሎም ኦሮሞ ድሮ ናፃ ወፂኡ ስልጣን እውን ኣብ ኢዱ ዘሎ ስለዚ ኩናት ምእዋጅ ኣየድልን ዝብል መልእኽቲ ንምሕላፍ ዝዓለመ ምዃኑን ናይ ምግፋሕን ምስፍሕፋሕን ልዕልና ተረኽ ምፍጣር ምዃኑ እውን ይግለጽ እዩ ዘሎ ታሪክ ኦሮሞ ክሳብ ትግራይ ኣክሱም ኣምሓራን ላሊበላን ኤርትራን ባፅዕን ዝርጋሕ ነይሩ ብምባል እቲ ሕዚ ኣብ አዲስ አበባ ዘሎ ናይ ኦሮሞ ብልጽግና ምምሕዳር ኣብ መላእ ኢትዮጵያ ዞባ ቀርኒ ኣፍሪካን ታሪካዊ ናይ ወጋን መሬትን በዓል ዋንነት ከም ዘለዎ ንምስባቕ ዝተጀመረ ስልጣንን ተረኽን ናይ ምጽናዕ ስጉምታት ምዃኑ ድማ ርእይቶ ሃብቲ ይገልጸሎም ብልጽግና ኣብ ውግእ ሸረሪና ሓድሽ ኣጀንዳ ብምልዓል ናይ ሓሶት ዓወታት ክዝርግሕ ከም ዝጀመረ ተገሊጹ ብወገን ደገፍቲ ስርዓት ፌደራል ኣብ ሸረሪና ዝተማረኹ ወታደራትን ኣጽዋራትን እዮም ተባሂሎም ዝዝርግሑ ዘሎ ምስልታት ናይ ሓሶት ፕሮፓጋንዳ ምዃኖም ተረጋጊጾም ኣብዚ ቅንያት ኣብ ምዕራብ ትግራይ ሸረሪና ዝወልዐ ግጭት ስዒቡ ደገፍቲ ፌደራል ምሩኻት ትግራይ ዝተማረኹ ኣጽዋራትን ብምባል ዝዝርግሕዎ ዘሎ ምስልታት ናይ ሓሶት ፕሮፓጋንዳ ምዃኖም ፋክት ቼክ ዝተባሃለ ጽጹይ ሓበሬታ ኣመላኺቱ እቶም ምስልታት ካብ 2021 ኣቋጽራ ኣውሮፓውያን ዝተሳሉን ካብ ኢትዮጵያ ካብ ሃገር ሞዛምቢክ ዝተሰረቁ ምዃኖም ድማ ተገሊጹ ዘሎ እዚ ሕዚ ኣብ ሸረሪና ዝተማረኹ ኣባላት ሰራዊት ትግራይም ተባሂሉ ይዘርጋሕሎ ይኹን እምበር AFP ፋክት ቼክ ከም ዘረጋገጾ እዚ ስእሊ እዚ ኣብ 2021 ኣብ እዋን ኩናት ትግራይ ዝተለዓለ ከም ዝኾነን እቶም ዝረኣዩ ዘለዉ ድማ ሰራዊት ትግራይ TDF ዝማረኽዎም ናይ ፌደራል ወታደራት ከም ዝኾኑን እዩ ዝተገለጸ እዚ ስእሊ እዚ ቅድሚ ሕዚ እውን ኣብ ክልል ኣምሓራን ዝነበሩ ግጭታት ንምጥቃም ካብ ዓውዲ ወጻኢ ብዝኾነ ብተደጋጋሚ ክዝርጋሕ ከም ፀንሐ እቲ ሓበሬታ ኣመላኺቱ እዩ ብተማሳሊ እቲ ብበዝሒ ዝተደርደሩ ከበድቲ ኣጽዋራትን ሳጹናት ጥዩትን ዘርኢ ምስሊ ድማ ምስ ኢትዮጵያ ዝኾነ ርክብ ከም ዘይብሉን እዚ ምስሊ እዚ ኮታስ ኣብ ነሓስ 2020 ኣብ ሰሜናዊ ሞዛምቢክ ብዕጡቃት ኢስላም ስቴት ካብ ሞዛምቢክ ዝተማረኹ ኣጽዋራት ዘርኢ ከም ዝኾነን እዩ እቲ ሓቀኛ ሓበሬታ ዘመላኽት ዘሎ እዚ ስእሊ እዚ ካብ መርበብ ሓበሬታ ሳይት ኢንተለጀንት ዝተወሰደ ቅድሚ 6 ዓመታት ዝነበረ ሓበሬታ ምዃኑ እውን ተገሊጹ ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ አድሓኖም ዜና ብስራት ኣስሚዑ ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ አድሓኖም ብዛዕባ ምክልኻል ሕማም ኢቦላ ዝምልከት ሓድሽን ዘሐጉስን ናይ ምርምር ውፅኢት ኣበሲሩሎም ናይ ኢቦላ ክታበት ኤርቮቦ ንኻልእ መልክዕ እቲ ቫይረስ ክከላኸል ከም ዝኽእል መጽናዕቲ ኣርእዩ ክብል እዩ ዶክተር ቴድሮስ ኣበሲሩ ዘሎ ኣብ ክልተ ናይ እንስሳት መጽናዕቲ ዝተረኸበ ሓበሬታ ከም ዘመላኽቱ ክሳብ ሕዚ ንቫይረስ ኢቦላ ዛይር ጥራሕ ኣፍልጦ ዝረኸበ እንኮ ክታበት ዝኾነ ኤርቮቦ ኣብ ልዕሊ ቫይረስ ቢንድቢግዮ እውን ዝተወሰነ ደረጃ ዘለዎ ምክልኻል ክህብ ከም ዝኽእል እዩ ኣረጋጊጹ ዘሎ እዚ መጽናዕቲ እዚ ድማ ውድብ ጥዕና ዓለም ተወሳኺ ምርመራ ክገብር ብዘቕረቦ ጻውዒት መሰረት ዝተኻየደ ከም ዝኾነ ተገሊጹ እዩ ናይ ውድብ ጥዕና ዓለም ናይ ክታበት ምርምራት ቴክኒካዊ ኣማኻሪ ጉጅለ ነዚ ሓድሽ ሓበሬታን ምግምጋም ኣብ ዝሓለፈ ዓርቢ ኣኼባ ኣካይዱ ከም ዝነበረን እቲ ጉጅለ ብዘውፅኦ ናይ ሓሳብ ውሳነ መሰረት ድማ ኣብዚ ሕዚ እዋን ኣብ ዲሞክራቲክ ሪፐብሊክ ኮንጎ ዝተኸሰተ ቫይረስ ቢንድቢግዮ መልሲ ንምሃብ ክታበት ኤርቬቦ ቀዳምነት ኣብ ዝወሃቦ ናይ ኸቢብ ክታበት ክሊኒካዊ ፈተነ ክግምገም ከም ዝግባእ ድማ መኺሩ እዩ ውድብ ጥዕና ዓለም ነዚ ክሊኒካዊ ፈተነ ብዝተኻለ ፍጥነት ንምጅማር ምስ ዝምልከቶ መሻርክቲ ኣካላት ብምትሕባር ይሰርሕ ከም ዘሎ ገሊጹ እዩ ዶክተር ቴድሮስ አድሓኖም ኣብ መልእኽቱ ከም ዝሓበሮ እቲ ቴክኒካዊ ኣማኻሪ ጉጅለ ኣብ ዝቐጽሉ እውን ሓደሽቲ ሓበሬታታትን መርትዖታትን ክርከቡ ከለዉ ቀጻሊ ምክትታል ብምግባር ከም ኣድላይነቱ ኣብቲ ናይ ውሳነ ሓሳባት ምምሕያሻት ክግበር ከም ዝኽእል ድማ ኣረጋጊጹ እዩ ዘሎ